እንታይ እሞ ኣነ እኳ እተን ዝነበርካን ሓፀርቲ እየን። እወ፣ ኖ፣ ኖ። እንታይ ንምባል እየ መስለካ? ታንቶ እቶም መታዕቢትና እኳ ሕጂ ዳርጋ መን ከሎ ኣብቲ ኣነ ክስታይ ዝነበርኩሉ እዋን ዳርጋ የለውን። መብዛሕትኦም ገለ ንሜዳ ቢሎም ምስ ወፁ ዘይተመልሱ እዮም። ገለ ኣርሒቑ ዝኸደ እዩ ናብ ስደትን ናብ ገለን። ኣብ ግዜና ግን ተን ልሙዳት ናይ ቁልዕነት ትሰርሐን ወይ ትዘናግዓለን ነገራት ፍሉጣት እየን። ሓንቲ እዛ ፍልጥቲ ዓንተቦይ ዝበልኩኻ፣ እዛ ኮረር ዝብለካ ስራሕና እያ እዛ። ፐርከ መሊኡ እዩ ዓካት ኣብኡ። ሕጂ ኣብኡ እቲ ውድድር ኣብ ምንታይ እዩ? ከመይ ጌርካ ቡኮ ጌርካሲ ድምፃስ ዝበረኸ ዝመቀረ ገለ ካብቶም ምሳኻ ዘለዉ ትኸውን። ከምዚ መደብ ዶ ገለ ገለ ኢልካስ መዓት እዩ እንዳፀረብካ ብጥርሙዝ እንዳሰበርካ ገለ እዩ ዝግበር። እሳ ፍልጥቲ እያ። በቃ ኮረር ዓቢ ስራሕ እዩ። ሓደ ኩዕሶ ፍልጥቲ እያ፣ ደይትፍለያ ኣይትተርፍን እያ። ካሊእ ከምዚ መካይን ምስራሕካ ባህሪ ነይሩና። መካይን ክብለካ ብስልክታት ገለ መለ ገለ፣ እዚ ቆርቆሮ ናይ ኣምሓራቲ ክስታይ ዝገብራሉ ነበራ፣ እቲ ናይ ኣስቃጥላ ገለ እግረን ጌርካ ገለ ሕጂ ዝተፈላለያ። ሕጂ ክትሪኦ ከለኻ እቲ ክሪኤቲቪቲ ምናልባሽ እቲ እዋን ዘፍቅድ ነይሩ ተትኸውን፣ ከምዚ ንምህዞ እቲ መንእሰይሲ ነይርዎ ገለ ነገር ኢኻ ትብል። ዳርጋ ክስታይ ዘይገብር ቆልዓ ኣይነበረን። ደረጃታትካ ፈላለ፣ እቲ ኣሰራርሓኻ ቁሩብ ካብ ናይቲ ሓደ ናይቲ ሓደ ትፅብቕ ወይ ገለ ክትብል ትኽእል ትኸውን። ምኽንያቱ ሓደ መዓት ናይ ማስቲካን ናይ ገለን ቡምባ ኣሜሪካ ዝብልዎ ገለ ነይሩ። ዝልጥፍ ኣሎ፣ ታኒካታት ፍሉይ ስእሊ ድዩ ፅሑፍ ዘለዎን ገለ መለን ገይሩ ነታ ማኪና ክሳይ ዝገብር ኣሎ ገለ። እዚ እቲ ቀንዲ ፀወታና ዝነበረ። ኣብ ግዜ ክራማት ከዓ የዕዋፍ ምሓዝ ከዓ ብጣዕሚ ትንፈትዎ። የዕዋፍ፣ እዘን ኣዕዋፍ ይብለካ ኣለኹ። ጋብያ ዝሰርሓሉ ነይሩ። በቃ ጋብያ ሰሪሕካ ገለ በብዓይነቶም ኣዕዋፍ ኣብ ባኮ ትገብረን ገለ ተንጠልጥለን ገለ መለ እቶም ዝገዝኡልካ እንድሕር ረኺብካ ትሸይጥ ገለ። ከምኡ እዩ ነይሩ እቲ እዋን። ካብኡ ወፃእስ ወላ ሓንቲ። ፀይቂ ናይ ዓርኪ መዘና ኣብ ጀርዲን ናይ ጥልያን። ሓንቲ እንታይ ይመስለካ፣ እዚ ሎይ ዝብለካ ኣብ ከባቢ ገዛውትና ስለ ዝኾነ ዓቢ ጀርዲን ከዓ ስለ ዝነበሮ ኣብዚ ሽግለት ዝበሃል ቦታ፣ ንሕና ከም ሓቂ ኩዕሶ ደሊና ኢና ንመፅእ ናብቲ ናቱ ካንቸሎ። እታ ገዛ ንሱ ዝነበራ ናይ ሼክ ኢብራሂም ሱልጣን ዝነበረት እያ፣ I think so። ከምኡ እዮም ዝብሉ። ኣብ ዕድሜና ንሕና ግን ስለ ዘይርከብናሉ እምበር፣ ሕጂ ካንቸሎ እዩ፣ ዓቢ ካንቸሎ እዩ። ብማቶኒ፣ ቀይሕ ማቶኒ ዝተነጥቀ እዩ። ዘሊልና ኢና ንኣቱ። ሕጂ እንታይ ብልጫ ኣለዎ? ሓደ ከም ዝብለካ ካብ ጀርዲን ዘምፅኦ ብርጭቕ ኣሎ። እዚ ሜሎነ ዝብለካ ዘለኹ ኣሎ። ብፍላይ እቲ ሜሎነ መራ ኢና ንፈትዎ ነርና። ብጫ ዓይነት እዩ፣ ገለ ክጥዕም መዓት እዩ። ሕጂ እንታይ ንገብር? ብኡ ዘሊልና ንሰርቕ ማለት እዩ። ልዕሊ ኩሉ ንሱ ግን እቲ ከምኡ እቲ ንበልዖ ገለ ዘይኮነ ዝሕሞ ነይሩ። እቲ እዋን ዘይብሉ ጨው ቀትሪ ደቁ ነይሮም። ሓደ ክላውዲዮ ዝበሃል፣ ሓደ ከዓ ቫለንቲኖ ዝበሃል ኣወዳት። ሌላ ትበሃል ጓል ከዓ ነይራቶ። ፐርከ ሰበይቱ ክርስትያን እያ፣ ኣደ ኪዳን ገለ ብልዋ። ሕጂ ሓበሻ። ሓበሻ እያ። እቶም ክልተ ቆልዑ ኩዕሶ ኣለዎም እንዳ ጆኮ። ንሕና የብልናን፣ ካበይ ከነምፅእ እሞ፣ እዞም ዓበይቲ ዝፃወቱለን እየ ዝብለካ ዘለኹ። ንዐን ደሊና ከዓ ኣብኡ ክስታይ ንገብር ኢና፣ ንኣቱ ኢና። ስለዚ ብኡ እንድሕር ኣቲኻ ከዓ ድምፂ ኣሎ፣ ኩዕሶ ምግጫው ምስ መንደቕ ኣሎ፣ ገለ ኣሎ፣ ሰብኣይ ኣንሰርስር ድቃስ ንኸልኦ ማለት እዩ። ሓንቲ መዓልቲ ዘይርስዓ፣ በቃ ኸላስ ማኪና ገይሩ ጎይና። ላንድ ሮቨር ነይራቶ። እዘን ላንድ ሮቨር እዘን ናይ ቅድም። ኣብ ፖሊስ ገለ ከማን ነይራን ቅድም። ባ ገይሩ እዋ። ውፅእ ምስ በልናስ ክንወፅን እሱ ከርክበና ክሳብ ይገብር። ዓቐበት ስለ ዝኾነት ቤተ ክርስቲያን ናይቲ ዓዲ ናብኡ ገፅና ሃዲምና። እወ፣ ናብኡ ሃዲምናስ ንንየው ገፅና። ብኡ ሕጂ ክመፅእ ኣይክእልን እዩ። ምኽንያቱ ዋላ ስጋብ ክሳይ ቁሩብ ተደየበስ ንኔው ንምፅዳፍ ኣይክእልን የብሉን፣ ፅርግያ የብሉን፣ ገለ ንማኪና ዝኸውን ገለ። ክሳብ ክንድኡ ዝኸይድ ክስታያት ነይሩና። እታ ገዛ፣ ገዛ ናይ ሓቂ ዘረባ። እቶም ደቁ ከዓ ኣዕሩኽትና እዮም እኮ። ንዕኦም እቋፀርዎም እዮም ንሶም፣ ምሻለካ። ሰዓታት ዘዕርፍሉ ገለ መለ። እሶም ከዓ ክፃወቱ ደልዮም ዛና። ዋላ ኣብቲ ዕድመ እውን ካባና ብዙሕ ዝተፈልየ። ሓደ ግዜ እንድዒ ነዛ ፓታማታስ ድያ ትብላ እዛ ዘላ? እዋ። ቫለንቲኖ ሒዝዋ ነይሩ፣ ገለ ገለ ይብሉኒ። ሰምዕ፣ ቁሩብ ቫለንቲኖ ምርሕ ኣብለና ኾን እዩ፣ ዋላ ኩሉ ክሳይ ክላውዲዮ ከዓ ንእስ ኢሉ እዩ። እቶም መፃወትና ኩዕሶ ገለ ማለት እዩ። ሕጂ ንሕና እንታ ኩዕሶ ክንረክብ ኢልና ኢና ንሞት። እሶም ካብቲ ካንቸሎኦም ክወፁ ብዙሕ ክሳይ ኣይኮኑን። ንሕና ኣብ ዝኾነ ክሳይ ኢና ፈፈው ንበሃል። ኣብታ ቅድሚ እንዳ ሰገን ኣዜና እዩ ዝበሃል ነይሩ እሱ። ሰገን ኮንስትራክሽን ዝናህና ሕጂ ናቶም መዓስከር እዩ እሱ። ሕጂ ብቲ ቅድሚኦም ጎልጎል እዩ። መፃወቲ ኩዕሶ ናብኡ እዩ። ኣብኡ ከዓ መዓት ኩናት ኢና ንሕልፍ። ሓደ መካይን ብዙሓት ኣለዋ። ናይቲ ህንፃ ኩለን ናይ ፅርግያ ዝስርሓ እየን። እዘን ኣዜንዳ ዝበሃሉ። እወ፣ ዋላ ኣዜንዳ እወ። ታሪኽ ኣለና። እወ፣ ግሬደራት ኣለዋ፣ ዓበይቲ ናይ ሓመድ፣ ናይ ሑፃ፣ ናይ እምኒ፣ ናይ ገለ መለ ከምኡ። ስለዚ ክኣትዋ ክወፃ ገለ፣ ንሕና ኣብኡ ክንፃወት ክንደሊ። ቀትሪ ኣብኡ ዘዕርፉ ሰባት ኣለዉ። እቶም ሓለፍቲ ድዮም ገለ መሓደርቲ ገለ በለ። ንሕና ዋላ ቀትሪ ኣይፍለጠካ እዩ፣ እቲ ቆልዓ ኮይንካ። ጥራሕ እግርና ኢና ከማን፣ ዝገርመካ ኣሎ። ጫማ የብልናን እኮ። ሓፂራትኩም እምበር እዚ ሓዊ ዝኾነ ፀሓይ እዚ ብጥራሕ እግርና፣ ረመጨት እንድዩ ወዲእኒ ገለ መለ ገለ ኢኻ ትብል። መኻ ቁርደት። ዋ፣ ሓዊ እሳት። በቃ ሕጂ ስለ ነፅምሞም ኮፍ መበለ እማን ኣብኣ ኣብታ ጥቓታ ኣዜና ዝነበራ ኣቦይ ገብረኣብ ትበሃል ሰብኣይ ነይራ፣ ዋርድያ ገለ ነው። ስለ ዘትከኽናያ ኦልዮ ብድሻ ተትኹዕወሉ ኮፍ ከይንብል ኣብኡ። ኣብ 61 ኢኻ ተወሊድካ። 61 ከዓ ከምዚ ኩልና ንፈልጦ ሰውራ ኤርትራ ተባገሰሉ፣ ዋላ እቲ ቦታ እውን ኣብቲ ሰውራ ኤርትራ ተባገሰሉ ቦታ ኢኻ ተወሊድካ፣ ኣብ ባርካ ኢኻ ተወሊድካ። ኣዝዩ ዓቢ ነገር እዩ። ኣብ ባርካ ተወሊድካስ መሊስካ ከዓ ናብ ሰውራ ኢኻ ተሰሊፍካ። እዋ፣ እዋ። መዓስ ኢኻ ተሰሊፍካ? እስከ ኣገባብ ኣሰላልፋኻ ከም ዝበልካና ንሱዳን ከድካ እዚ ኩሉ ግፍዕታት እዋ፣ እዋ። ኣውርደት ዝነበርካ ከባቢታት ሲ ብሰፊሕ ተዛሪብካሉ እንዲኻ። ኣገባብ ኣሰላልፋኻ ንሰውራስ ኣብቲ ምውፃእ ናይ 77 ምእታው ናይ 78 እየ ንሜዳ ተሰሊፈ። ተረዲኻኒ? ሕጂ፣ እ? ካብቲ መዓስከር ኢኻ? እዎ፣ በቃ ካብኡ። ኣብኡ ደሓር ሰውራ ምስ መጻና፣ ዋ፣ መቸም ኩሉ ኤርትራዊ መንእሰይ ካብ ስደት ድዩ ካብ ገለ፣ ካበይ፣ ካብ ኣሜሪካን ገለን ካብ ሶቭየትን ከማን መጺኦም እዮም። ክንደይ ዓበይቲ ምሁራትን ገለን፣ ንሕና ግዳ ንኣሽቱ ዝበጻሕና ኣይነበርና። በቃ ሰውራ ከዓ እንታይ ዩኒቨርሲቲ፣ ንባዕሉ ዩኒቨርሲቲ። ርእሱ ዝኸኣለ ዩኒቨርሲቲ፣ እወ፣ እወ። ኣብ ዞባ ግንባር ኢኻ ተሰሊፍካ? እወ፣ ኣብ ዞባ ግንባር። እዚኦም ዝፈልጦ ካብ ባርካ ዳርጋ ሓይለ ንጎርስ ናብ ተጋድሎ ሓርነት ኤርትራ ዝዘወየ ቦታ ዝቆጻጸርዎ ምንባሩ እዩ ዝፍለጥ እሞ፣ እወ። ከመይ ኢልካ ናብ ዞባ ግንባር ከይድካ ኣብቲ እዋን እቲ? እቲ ዕድል ከመይ ረኺብካዮ? ኦኬ፣ ሕጂ ከመይ እያ መስለካ? እቲ ንሱዳን ተሰዲድና ምስ ኣተና ብስድራና፣ ስድራይ ካብ መጀመርያ ኣትሒዞም ኣብ ህዝባዊ ግንባር ውድባት እዮም። ውድባት፣ ሓፋሽ ውድባት እዮም። እዛ ሓንቲ ሓፍተይ፣ ከመይ ዝበለት ሓፋሽ ውድባት እያ ነይራ፣ ኣብቲ ናይ መንእሰያት ገለ መለ። እዛ ደሓር ዝተሰወአት ድሕሪ ናጽነት ኣልጋነሽ ውድብቲ እያ ነይራ። ዋላ እዚ ሓይሊ ባሕሪ ዘሎ ሓወይ ዝበልኩኻ እውን ከምኡ እቲ ኮንታክት ሲ እቲ ስድራ ብቐንዱ ውድብ ስለ ዝነበረ ኣብ ዞባዊ ግንባር በቃ እወ ውድብ እዩ፣ ውድብ እዩ። እታ ከባቢ ግን መን ትቆጻጸሮ ነይራ? ኣበይ? ኣብቲ ሱዳን? ባዕላ ኣብ ቁርደት ሱዳን? ከባቢ? ባዕላ ቁርደት እጅ እሲ ናብ ሽዑ ዳ ግዜ መግዛእቲ እንዲ እንታይ እሞ? ተጋድሎ ሓርነት ኤርትራ እዮም ነይሮም ኣብ ከባቢ። እወ እሞ፣ እወ፣ እወ። ስለ ስደት እንዲ፣ እወ፣ ስደት እወ፣ እወ። ኣብ ስደት ህዝባዊ ግንባር ነይሩ ብቐንዱ። ናይ ተሓኤ እውን ነይሮም እዮም። ነይሮም እኮ። ነይሮም እሶም እውን ቤት ጽሕፈት። ኣብቲ ስደተኛ ዝነበርናሉ ቦታ ማለት እዩ። እሞ ኩኘ ብንቕሓት ድዩ ተጋዲሉ ዋላስ ብስምዒት? ዋ፣ ንቕሓት እኮ ቀሊል ዋላስ ናይ ክልቲኡ ንእሽተይ ኢኻ ወዲ 15 እወ፣ ቀሊል እኮ ኣይኮነን። 16 ዓመት እወ፣ ኢኻ እወ፣ ትዋጋእ። ጅረ፣ ንቕሓት ቀሊል ነገር ኣይኮነን። ሰብ ክነቅሕ ብዙሕ ነገር እዩ ዘድልዮ። ክመሃር ኣለዎ፣ ክምልመል ኣለዎ፣ ክጉስጎስ ኣለዎ፣ ዕላማ ከነጽር ኣለዎ፣ ገለ ብዙሕ ነገር። ብመሰረቱ ግን ብዛዕባ ንቕሓት እንተምጺእናሲ፣ ህዝቢ ኤርትራ ኣንጻር መግዛእታዊ ስርዓት ኢትዮጵያ ክዓጥቕ ዘገደዶ፣ እቲ ኣብ ልዕሊኡ ዝፍጽሞ ነበረ ግፍዕን ኢሰብኣዊ ፋሽስታዊ ዝኾነ ተግባራትን እዩ ዝብል መረዳእታ እዩ ዘለና። ኣነ ቀሊል ኣይኮነን። ኣብ ፈቐድኡ ሰብ ክሕነቕ፣ ክቕተል፣ ካብ ገዝኡ ክባረር፣ ክስደድ፣ ንብረቱን ጥሪቱን ክዝረፍ፣ ነዚ ስቕ ኢሉ ክጻወሮ ስለ ዘይክእል፣ ህዝቢ ኤርትራ ኣንጻር መግዛእቲ ደው ክብል ኣኽኢልዎ እዩ። ኣብ ልዕሊኡ እውን ናጽነቱ ክጓናጸፍ በቒዑ እዩ። ደሓር ስድራና ኣዝዮም ኮንሰርቫቲቭ እዮም ማለት፣ እዚ ክብለካ ኣለኹ፣ እዚ ከምዚ ንዓና ክጥዕመና ገለ ገለ ዝብል ሓሳብ የብሎምን። ኣነ ከምቲ ዝርድኣኒ፣ ምኽንያቱ ኣብ ሱዳን ሲ ቁሩብ ናይ ትምህርቲ ዕድላት ረኺብና ነርና። እቲ ናይ ትምህርቲ ሕጂ ብመን እዩ? ብሽወደን ገለ መለ ገለ፣ ብፍላይ ንመንእሰያት ገለ መለ ተባሂሉ ኩሉ ዋላ ዩዝ ሰንተር ገይሮም ገለ ገይሮም፣ ኤርትራውያን መምሃራን ገይሮም ገለ መለ። እቲ ሰብ ደሓር እንታይ ኢሎም? ኣብ መንጎ 0.4 ገለ መለ ገለ ንክመሃር ሰብ ናይ ሞያ ትምህርትን ገለ መለ ንክመሃር ሲ ካብዚ ግን ኣብዚ ዘይኮነ ኣብዚ ኣልገዳርፍ ዝብለዎ ቦታ ኣብኡ ከይዱ ክመሃር፣ ንስድራኹም ግን ብግቡእ ሓቢርኩም ተረዳዲእኩም ትመጹ ተባሂልና። ስድራና ፍቓደኛታት ኣይነበሩን። ሕጂ ኣጋጣሚ እየ ዝብለካ። ቡዕ ኣብዚ ዓዲ ሱዳን ኣብዚ ኸዓ በዚ ቢሎም ከዓ ክጠፍኡ ሽዑ ገለ ከምዚ ናይዚ ሕጂ ኣይኮነን ነይሩ። እወ፣ ቡዕ ካብ ዓድና ክስታይ ኮይንና እንዳበልናስ ብድሕሪኣስ በቃ ሕጂ ገለገለ ዝኸዱ ነይሮም። ገለገለ ዕድል ረኺቦም ከይዶም ተማሂሮም እንደገና ኣብ ሜዳ ዝረኸብኩም ብጾትና እውን ነይሮም። ማለት ስመት ዓብይትና ተማሂሮም፣ እወ፣ እወ። ገለ መካኒክ፣ ገለ ኤሌክትሪሲስታ፣ ገለ ምሽ ኣለካ ነናትካ ክስታይ። ንሃና ግን ከምኡ ዓይነት ክስታይ ኣይነበሮምን። ከምኡ ዓይነት ስምዒት ወይ በቃ ካብ ኢዶም ክትርሕቕ እንድሕር ኬድካ ከዓ በቃ ክጠፍእ እዩ፣ ክባላሾ እዩ። ኣብዚ ዘይዓድና መፂኦም ከም ዝኾኑ ደቅና ገለ ዝብል ስምዒት እቲ ወላዲ ከምኡ እዩ። ካብ ፍቓዶም ዝወፅእ ከዓ ኣይነበረን ኣብቲ ግዜ እቲ። ካብ ፍቓዶም ከዓ ኣይንወፅእን ኢና ንሕና። ፍፁም ኣይንወፅእን ኢና። ዝኾነ ነገር ክትገብር እውን ሲ ክትረዳዳእ ኣለካ፣ ምስኦም ክትሓቶም ኣለካ፣ እንታይ ይብሉኻ ክትሰምዕ ኣለካ። ፍቓደኛታት ተኾይኖም ኦኬ፣ ተዘይኮይኖም ግን ኣይትሰግራን ኢኻ፣ ኣይትሰግራን ኢኻ። ከምኡ እዩ እቲ ተዓባብያ እቲ። እሞ እዛ ዓይነት ስድራ ቤት ርሕርሕ ኣቢልካ ናብ ሜዳ ክትከይድ ከለኻ እዋ ሕጂ ዝስምዓካ እስከ፣ ኣፍቂድካ መቸም ንሜዳ ኖ፣ ኖ፣ ንሜዳ እ? ኣፍቂድካ ንክስለፍ ከይድ ኣለኹ ክጋደል ኣይትብልን ትኸውን። ኖ፣ ኖ፣ እሱ እቲ ውድእ እንዲኻ ኩሉ ነገር ምስ ወዳእኻ ገለ። ሕጂ ከም ወለዲ እቲ ጽቡቕ ነገር እንታይ ይመስለካ? ንሶም እውን ውድባት ስለ ዝነበሩ ዋላ ሓንቲ። ዋላ ህዝባዊ ግንባር እውን ከምዚ ንሰብ ሰሪቑ ክወስድ ወይ ከምዚ ፋሚሊኡ ከይፈለጡ ክሳብ ክገብር ክስታይ ኣይኮነን። ተረዲኻኒ? ስለዚ ኣብኡ ዝኾነ ክስታይ ኣይነበሮም። እታ ጀዲድ ገዚኡለይ ኣቦይ፣ እታ ኣንሶላ፣ እታ ነጸላ ትኸውን፣ እታ ኮንጎ፣ እታ ንእሽተይ ሳንጣ ከዓ ሓደ ቅያር ክልተ ቅያር ትሕዘላ ገለ ዝኾነ ነገር በቃ ተወዲኡ። ካሊእ እኮ ዋላ ሓንቲ። ታዕሊም ከመይ ተቐባቢልካ? ህዝባዊ ግንባር ታዕሊም ከቢድ ከም ነበረ ሽዑ ኢና ኣብኡ ካብ ብዙሕ ጆኳት እዩ ዝርከብ። ሓድሽ ወታደር ክትከውን ሲ ክብድ በለ እሞ እንታይ እሞ? እስከ እንታይ እዩ ነይሩ? እስከ ትዝክሮ ወይ ኖ፣ ኖ፣ ታዕሊም እንታይ መስለካ? ኣነ ብታዕሊም፣ ታዕሊም ኩሉ ግዜ ቀሊል ኣይኮነን። ወታደራዊ ታዕሊም እዩ። እቲ ሽዑ ከዓ ብረት እውን ዘይኮነስ ዕንጨይቲ ኢኻ ትሕዝ። ከም ብረት ሲ ዕንጨይቲ። ናይ መሓንገጢ ትገብረሉ ገለ መለ ገለ ገለ ገለ። ምናልባት ንዓይ ዘጋጠመኒ ግን ኣብ ታዕሊም እንታይ ኮይነ ነይረ መስለካ? ሕጂ ሓደ ዓርከይ ነይሩኒ ማለት መዳቕስቲ ብሓንሳእ። ማይ እንተመፂኡ እውን እታ ኣንሶላ ናተይ እንድሕር ገቲርናያ ከምዚ ቴንዳ፣ እታ ናቱ ከዓ ክሻ ብታሕቲ ገለ ጌርካስ ተኸዲድናያ ንድቅስ ማለት እዩ። ዮናስ ነጋሽ ይብልዎ ሕጂ ኣብ ስዑዲ፣ ኣብ ጅዳ ገለ ሪያድ እዩ ዘሎ፣ I think so። ምስኡ ሕጂ እንታይ ኮይነ ኣብቲ ታዕሊም ከለና ኣድካሚ እዩ፣ ቀሊል ኣይኮነን ታዕሊም። ድቃስ እውን ኣይትጸግብን ኢኻ ንእሽተይ ኮይንካ ሓቂ ዘረባ ሓይሽ። ዓይነይሲ ግብ ኢሉ። ግብ ግብ። በቃ ምስይ እንድሕር ኢላስ ኣይርእን። ኣይርእን፣ ኣይርእን። እዚ ጋመ ዝበሃል ምሻሎ። ግብ። ሕፅረት ናይ ቫይታሚን ሲ ገለ መለ ገለ ገለ እምበር ክምለስ ዝኽእል እዩ። ሕጂ ድሓር ኣብቲ ታዕሊም ገለ ገለ ብረታት ነይረን። ኣጋጣሚ ኣነስ M14 ሒዘ ነይረ። እዚ M14 ዝብሎ። እታ M14 ሒዝያስ ይወድቕ። ስለምንታይ ይወድቕ መስለካ? ኣይርእዮን። ዓሚቑ ድዩ ገለ ድዩ እቲ ወጋሕታ ንታዕሊም ክትስኡ ከለኻ? ሰዓት 4 ገለ ገና መሬት ከይበረኸ ከሎ ግብ እያ ትብል መሬት ከዓ ኣብታ ኣልቺንኩ ከባቢ ገለ ዘላ ኣላ ምሽ ግብ እያ ትብል። እታ ናይ ብሓቂ እታ ካው እታ ትብል። እወ፣ ደሓር እያ ትበርህ እምበር ግብ እያ ትብል። ክትበርህ ደሎ ኩላሲ እታ ዝኸበደት ጸልማት እያ ዘላ። ሕጂ ይወድቕ። ምኽንያቱ ሽዑ ከተስኡኻ ኣለዎም ታዕሊም እዩ። ጋእማን ትብል፣ ትጎይ፣ ናዕሪት ትገብር፣ ገለ መለ ጉዕዞ ህልወካ፣ ገለ ህልወካ። ከምቲ መደባት ናይ ታዕሊም ነው። ይወድቕ። ክዛረብ ከዓ ክሳይ ኮይነ ነው። ድሓር ከምኡታት ምስ ኣጋጠመንስ፣ እዚ ካልኣይ ዝብለካ ዘለኹ ንዕኣ ነጊረ። ዓይነ ኣለኹ፣ ዋላ ዓይነይሲ ኣይርእን እየ ዘለኹ ገለ ብሎ። የመሓላልፋ ማለት እዩ። ከምዚ እኳ ኮይኑ ኣሎ ዝወዲ ከምዚ ኣርሓትኒ ገለ፣ እወ፣ ከምዚ ኮይነ፣ ዓይነይሲ ኣይርእን ኣሎ። ብፍላይ ካብ ጸልማት። ሕጂ ይወድቕ ምስ ብረተይ ገለ ገለ፣ ሕፃን ኣብ ገለ መለ ገለ። ኣይተተስእዎ በሃል። ተሽኪል ኢኻ ትሓድር። ተሽኪል ስለ ትሓድር፣ እቲ ተዓላማይ ክትስእ ከሎ ኣብቲ ወጋሕታ ንታዕሊም ኣብኡ ኣይንድቅስን ኢና። ክትከይድ ኣለካ። ናበይ? ናብታ መሬት ብርህ ምስ በለ፣ ትምህርቲ ዝወሃበላ፣ ሓበሬታ ዝወሃበላ፣ ዋላ ፖለቲካዊ ትምህርቲ ድዩ፣ ገለ ድዩ ገለ፣ ናብኡ ክትከይድ ኣለካ። ስለዚ መሬት ኣይበርሀን ስለ ዘሎ፣ ሰብ ከድልየኒ ማለት እዩ። ሕጂ ዝዓርከይ ንዓይ ሒዙኒ ይኸይድ ማለት እዩ። እሱ ካብ ኣኽሎ፣ ካብታ ታዕሊም እዚ ወቕሩብ ሽወያ፣ ሽወያ ናይ ዕረፍቲ ግዜ ረክብ ማለት እዩ። ንዓይ መሪሑ ገለ ዓይነት። እምበር፣ ከቢድ እዩ። እ? እዋ፣ እዋ፣ እዋ። ብፍላይ ሕጂ እሱ እዩ እቲ ጋህሚ ዓይነት እንድዩ። ክኸፍእ ማለት። ድሓር ከምዚ ፓሊና ዝመስላ፣ ማይ ዝመስላ ገለ መለ፣ ታብለት ገለ ክብሉ ጀሚሮም፣ እንዳተመሓየሽኩ መፅየ። ገድሊ ኣብ ታዕሊም ኢኻ ጀሚርካ፣ ብዓይኒ ጀሚራትካ። እዋ፣ ዓይኒ በቃ፣ ዓይኒ፣ ዓይኒ። እቲ ዝገርመካ ንሱ እዩ። ካብ ታዕሊም ብቐጥታ ናብ ሃርታል ኢኻ ተመዲብካ? ካብ ታዕሊም ብቐጥታ ናብቲ ብርጌድና፣ ብርጌድ 58 ዝበሃል፣ ኣብኡ እየ ተመዲበ። ብርጌድ 58 በጠሎን 3 ካልኣይ ሓይሊ ኣትየ ማለት እዩ። ቀዳመይቲ ኲናት እስከ ኣለኒ። ቀዳመይቲ ኲናት ተሳተፍኩማ ሽዑ፣ ቀዳማይ ኲናት ኩሉ ግዜ ነቲ ዝመጽእ ኣንፈትካ ብምሉኡ ዝመርሓካ፣ ኣብኡ ዘሎ መውጋእቲ፣ መስዋእቲ፣ ገለ ድሕሪኡ 15 ዓመታት ዝቐጸልካዮ ገድሊ ንዕአን እታ ቀዳመይቲ መዓልቲ ኣዝያ ዓባይ ከምዚ ሜንቶር ዝብልዋ ዓይነት እያ። እስከ ብዛዕባ እስከ ንዕልል፣ ከመይ ነይሩ? ኣበይ ነይሩ? ኖ፣ ኖ፣ ኣበይ እሱ ኢኹም ተዓሊምኩም ቅድም? ንሕና ኣብ መጀመርያ ብሊቓት ተኣኪቡ ነይሩ፣ እቲ ፊተውራሪ ኩሉስ ቦታ ከዓ ጸቢቡ፣ ደቂ ኣንስትዮ እውን ነይረን ገለ መለ። ሕጂ ንዓና ንማይ ህመት ኣውሪዶምና። ዳርጋ ኣርባዕተ ሓይሊ ገለ ንኸውን ፊተውራሪ ማይ ህመት ወሪድና ማለት እዩ። ኧረ፣ ናብታ ኣሃዱ ንኺድ፣ እዚ እንዳ 58። 58 ኣትየ፣ በቃ ተመዲበ፣ ኣብ ገንፈሎም ኮላይ ኣርኪበያ። እዋን ምዝላቕ እዩ፣ ግናይ ክሳይ እዩ። ኣማ፣ ምዝላቕ ዓጠምጠም እዩ 78 ሲ? እወ፣ ክፉእ ግዜ እዩ ነይሩ። ምኽንያቱ ጸላኢ ቁሩብ ጸብለልትነት ነይርዎ፣ ደገፍ ናይ ሕብረት ሶቭየት፣ ናይ በዓል ዓደን፣ ናይ በዓል ሊብያ፣ ገለመለ ስለ ዝነበሮ ሓፍሓፍ እዩ ዝብል ነይሩ። ግን እቲ ግንባር ዝወሰኖ ውሳነ ሓደ ተኣምር እዩ እቲ ምዝላቕ። ነቲ ውሳነ ንገዛእ ርእሱ ሲ ናይ ብሓቂ ትብዓት ዝሓትት ኮይኑ ይስምዓና። ኣነ ክሪኦ ከለኹ ሕጂ፣ ኣዝዩ ከቢድ እዩ። ዋላ ክነዝልቕ ከለናስ እንዳጥቃዕኻ ምዝላቕ እዩ ነይሩና። ኣብ በዓል ሓራስ ሓርማዝ ከምዚ ዲብያ ዓይነት ጌርካ እንደገና ካብኡ ስጋብ ናቕፋ ትበጽሕ ማለት እዩ። ጸላኢ ስቕ ኢሉ ደድሕሪኻ ጎዩ መጺኡ ክሳይ ዝገብረካ ኣይኮነን። እወ፣ ብጥበብ ከምኡ እንዳገበረ እዩ መጺኡ ህዝባዊ ግንባር። ዋላ በዓል ዒላ በርዕድ ነበረ ኲናት፣ ዋላ በቲ በዓል ማዕቢደ ገለ ብዙሕ ነገራት እዩ። ሕጂ እቲ ኲናት ኣብ ቀንዲ ኣነ ኣብዛ ግዝግዛ ትበሃል ቦታ ኸዓ ዓሪድናስ ቁሩብ ሳይ ዝገበርና ኣብኡ ዋላ ሓንቲ ድፋዕ የብልናን። ድፋዕ የብልናን። ተዘልቕ ኢኻ ዘለኻ። ብኸቢድ ብረት ጥራሕ ይሃስየካ እዩ። እሞ እሱ ይህንደድ እዩ ዘሎ። ሓይሉ ኣሎ፣ ጉልበት ሓይሉ ኣሎ። ኣብ ኣሳ ነይራ ብደብዳብ በቃ ተካል ኣውዒለናና። ኣብኣ ከማን ሰብ ወሲደናልና። ኣነ ዘይፈልጦ ዝገርመካ መራሒ ጋንታ ናይታ ጋንታ ተወጊኡ ብዚ ላዕሊ ብዚ ኣብ ከበሳ ተሪፉ ምስ ነበረ፣ ድሓር ሓወይ መፂኡስ ኣብኣ ሻዕ መፂናስ ኣብኣ ከዓ ተሰዊኡ። ቀዳማይ ሌላኹም ቀዳማይ። በቃ ኣነ ይፈልጦን እየ፣ ኣነ ይፈልጦን እየ። ሽዑ ቀሪኸ። እንድኩር ገለ ብልዋ። እወ። ይፈልጦን እየ። በቃ ሻዕ ተሰዊኡ። ቀዳማይ ኲናትካ፣ ቀዳማይ ከይዱ። ኣዛዝ ጋንታኻ ቀዳማይ ከይዱ። ኣይፈልጦን እየ። ማለትሲ ኣይፈልጥን እየ ብቐረባ፣ ሓቂ ዘረባ ሓይሽ። ማለትሲ ቅድመይሲ ተሃሪሙስ ኣብ ሕክምና ስለ ዝነበረ፣ ኣነ ቅድሚ ምምፀይ ሸዓ ከዓ ተሰዊኡ። ሕጂ እቲ ናይ ሰውራ ነገር እሱ እዩ ዝገርመካ። ካብኡ ካብ ግዝግዛ ኣዝሊቕና፣ ከምኡ ሓራዝ ሓርማዝ እውን ሓውሲ ከምዚ ዲብያ ነይሩ፣ ምናልባሽ ንሕና ኣሃዱ ካሕሳይ ገበረትን እምበር፣ ደሓር ካብኡ ንናቕፋ ኣቲና፣ ኣብ ናቕፋ ዓሪድና። ናቕፋ ሕጂ እቲ ቀዳማይ ጸረ መጥቃዕቲ ዝገበርናሉ ሽዑ እየ። ምሽ እዛ ዝብለካ ኣብ ግዝግዛ ናይዚ መርሓ ጋንታ ዝነበረ ኢለካ፣ ስዉእ ወዲ ጋንታይ ማለትሲ ሓኪም ዝነበረ ኣጋር ሓኪም ተኪእ እብልዎ ድቂ ጻዕዳ ከምኡ ኢሉ እዩ ዝረኣየኒ። መጀመርያ ኣብቲ ቅድሜና ዘሎ ድፍዓት ኣጥቂዕና ተበጊስናስ ንዑ ከነጥቅዕ ካብኡ ክትቅጽል ዘሎ ምሻሉ እቲ ቀዳማይ እሞ እናቐጸልካ ገለ ሻዕ ኣብዚኣ ሃሪመኖ ገለ ከምዚኣ እንዲ ተደፊኡ እዛ ሳንጣ ኣብዚኣቱ ገለ እታ ደምካ ዝርር ኢላ ስጋዕ ኣብ ትኸይዳ ገለ ትረኣየኒ እያ ምሻለካ። ከምዚ እንታይ ኢኻ እሞ ክትብሎ ጻዕዳ ኢኻ ትወዲ። ሕጂ ኩሉ ግዜ እያ ትዝክረኒ። እታ ኣደፋፍኡ ከምዚኣ ቁልቁል ኣፉ እታ ሳንጣ ኣብታ ዝባኑ እቲ መስዋእቲ ሕጂ ንሳ እያ እታ ቀዳመይቲ ኮይናት ነይራ። ኣነ እኳ ዋላ ሓንቲ ሽዑ ዝተማሃርምክዎ ነገር ኣይነበረንን። ትፈልጦ ተስውእ ሰብ እሱ ኮይኑ እምበር ቅድሚኡ ሓደ ስውእ ሪኢኻ ኣለኻ። ኖ፣ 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 ኖ። እወ፣ እወ። ዘስተማቐርካዮ እወ፣ ናይ ቀረባ ምሳይ ኣብታ ኣሃዱ ስለ ዝነበረ ገለ ከም ሓኪም ከዓ ሳንጣ ሰኪሙ ነይሩ ገለ። እዚኣ ብጣዕሚ እያ ትዝከረኒ እያ በቃ። ኩሉ ግዜ ከምኡ እውን ነይሮም። እቲ ኲናት እናቐጸለ ምስ ከደ፣ ኮሚሽነር ጋንታና ዝነበረ፣ ንኣብነት፣ ነፋሪት ገለ ሳይ ምስ ኣእተወልናስ፣ ኣበይ ኣበይ ዝፈቶም ነይሮም እዮም። ተረዲኻኒ? ቦምባ ቦምባ እዩ፣ መሓሪ ኣይኮነን። እንዳበልና እዚ ኣብ መንጎ መንጎ ነቲ ዕላላት እንዳመቀረና እንዳወሰኽና ስለ ንኸይድ፣ ግን ኣብ ገድሊ ሲ ዳርጋ ገድሊ ከም ሽሙ ገድሊ ገደል እዩ። ኣዝዩ መሪር ነገር እዩ። ግን ጻዕጻዕ ዝብል እስካዕ ሕጂ ዝስምዓካ ክትዝክሮ ከለኻስ እምበር ዶ ኮኘ ነዚ ሓሊፈዮ ትብሎ እስኪ ትዝክሮ ሓንቲ ጥራይ እስኪ ወሳ በለና። እምበር ዶ ሓሊፍናዮ ኢና እምበር ዶ ናይ ብሓቂ እዩ ትብሎ ሎሚ ኮንካ ትሪኦ ከለኻስ ከምዚ ኣብዚ ኢምፖሲብል ደረጃ ትእትዎ ዘይከውን ዘይከኣል እዩ ትብሎ ነገር እስኪ ግለጸልና። እንታይ እሞ ዘይከኣል እዩ ትብሎ ሲ ኩሉ እኮ እዩ ዘይከኣል ናይ ሰውራና እንድሕር ርኢኻዮ ሲ እዚ ተጋዳላይ ዘሕለፎ ሲ እንታይ እሞ ኣነ ሕጂ ኩሉ ግዜ ንናቕፋ ክኸይድ እንተኾይነ ብስራሕ ድዩ ብገለ ድዩ ገለ ዝስምዓኒ ነገር ኣሎ በቃ። ይዝክር ምሽ ኣሎ እቲ መጀመርያ ምስ መጻና ኣብኡ ድፋዕ ክንሕዝ ኮለና ኩሉ ግዜስ ከምዚኣ ኢለ ነቲ ቦታና ዝነበረ ከይረኣኽዎስ ገለ ስማዕካ ኣብ ውሽጥኻሲ እንታይ እሞ ከምዚ ኢለ ክገልጾ ፐርከ ሽዑ ንኣሽቱ ኢና ነርና። ናቕፋ ከምዚ ሎሚ ዘይኮነስ መዓት ጸሓይ ፍርሀት ተሃሰስ ገለመለ ጫካ እዩ ዳርጋ ጸኒሕና። ተረዲኻኒ? ዋላ እቲ ክላይመት እውን ዛሕሊ እዩ። ሕጂ ግን ኩሉ እቲ ቦታና ምሽ ኣለካ፣ እቲ መውዓሊኻ፣ እቲ ድፋዕ፣ እቲ ህይወት ናይ ሽዑ ዝነበረ ብኡ፣ ምሳኻ ብጻይካ ተጋዳላይ ተጋዳሊት ገለመለ ትዝ ዝብለካ እዩ። በቃ ሽዑ ከምዛ ኢለ ንዑ እናጠመትኩ ስጋዕ ዝወፅእ ዝባን ወይ ስጋዕ ወሪደ ዝኸይድ ፍጹም ክሳይ ክገብራ ኣይክእልን እየ። ኩሉ ግዜስ ገለ ይስምዓኒ። ናይ ብሓቂ ኣብዚ ነርና። ሽዑ ሕሰቦ፣ ብምሉእ ዝርባ ሕዳይ ገለመለ ከምኡ ኢልካ ነፋዕበት ገጽካሲ ብምሉእ ጸላኢ እዩ፣ ብምሉእ ሰራዊት ጸላኢ እዩ። መዓት ታንክታትን ኣጽዋርን ገለመለን ገለመለን ገለን ደሎ እሾኽ እዩ በቃ። ምሽ ኣስመራ ክትበጽሕ ኣብኡ ውርድ ክትብል ከማን ዕድል ዝህብ ኣሰላልፋ ኣይኮነን ነይርዎ ጸላኢ። ዓቕሚ ነይርዎ፣ ኣጽዋር ነይርዎ፣ ኩሉ ነይርዎ። ሕጂ ኩሉ ተዛመዶ ነው፣ ትዝክሮ ነው። ኣብዚ ነዊሕ ግዜ እሞ ኸዓ ብዙሕ ከምቲ ወዲ ሰብ ክረኽቦ ዝግብኦ ዘይትረኽበሉ እዋን እዩ። ምኽንያቱ ስንቅን ቀለብን ቀሊል ኣይኮነን። ነቲ ኩሉ ሰራዊት ክትምግብ ዋላ እንተተረኽበ ናይ ሰውራስ ፍሉጣት እየን። እታ ቅጫ እያ ወይ እታ ባዕልኻ ትገብራ ሃንዛ ዓይነት ገለ እያ። እሳ ዓደስ እንድሕር ተረኺብዋ ኣብ ወርሒ ክልተ ሰለስተ ግዜ ተበሊዕኻ ጽቡቕ ክሳይ ጌርካ ሳርቫይቭ ጌርካ ኣለኻ ማለት እዩ። ዘይትን ገለን ጨው ንስእነሉ ግዜ ነይሩ ኣብ ናቕፋ ከለና። ጨው ካብቲ ደንደስ ናይ ሩባ፣ ሩባ ማይ ማኦ ንብሎ ነይሩ፣ ማኦ ገለ ዝብሎ፣ ከምዚ ይተፍእ እዩ ምስቲ ሓመድ። ነቲ ሓመድሲ እቲ ጻዕዳ ጻዕዱ ምሽ ኣለካ፣ ከምዚ ቅርፍ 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 ኣቢልካስ ትብጽብጾ ኣብ ማይ እሞ ኣብቲ ዝፈትፈትካዮስ ምእንቲ ጨው ክጥዕመካስ ኣብኡ ተእትዎ ጌርካ ክሳይ ትገብር። ሳብ ጨው ኣብ ኤርትራ ሲ ሕሰብዎ ባዕልኻ። እው፣ ሕጂ ከምኡ እዩ ተሓሊፉ ሰውራ። ሃብታማት ንኾነሉ ግዜ መዓስ ድዩ ነይሩ ናቕፋ? ክራማት። በለስ። በለስ ክመጽእ ከሎ በቃ ይረኣየካ ከማን እቲ ለውጢ ኣብቲ ተጋዳላይሲ ይረኣየካ እዩ ኣብቲ ቆርበቱ። በለስ ከመይ ዝበለ ፍሩታ ምዃኑ ሲ ሽዑ ኢኻ ትፈልጥ ብለካ ኣለኹ። ትወፍር ኢኻ ተጋደልቲ። ገለ ቀዲማ ትፈልጦ ጽቡቅ ገይራ ክስታይ ትገብር፣ ገሊኣ ኸዓ እዛ ኩላ ነብሳ እሾኽ መሊኣ ትመጽእ። ኣነ ሕጂ ምስ ወፈርኩ በቃ ስለ ዘይፈልጦ እቲ እወ፣ እቲ ወራርዳ፣ እቲ ገለ ገለ ዋላ ብኢድካ ትሕዞ ገለ እሾኽ በለስ ከዓ ሰባብ እዩ። ግን ብጣዕሚ ሓምሊ እውን ሽዑ መሊኡ፣ ሓምሊ ዝብርናዮ፣ በለስ ግን ካልእ እዚ ናቹራል። ጸገም ኣላታ ተጋዳላይ ከም ድላይ ምግቢ ስለ ዘይነበረ ኣብቲ እዋን እቲ ምፍርፋሕ ሓምሊ ነይሩና፣ ሓምሊ ነይሩ። ምፍርፋሕ ኣላ። ሓምሊ ነይሩና ግን ጽቡቕ። ሓምሊ እቲ ባዕሉ በባጅጎ ዝበቁል ምሽ ኣሎ፣ ብርናዮ ገለ መለ ገለ። እሱ ብዙሕካ ነቲ ቅጫ ፈትፊትካ ትበልዕ፣ ዋላ ሓንቲ ጸገም የብሉ። እወ። ሰተት ኢሉ ኸይድ እምበር፣ እምበር፣ እወ። በለስ ከዓ እወ። ተኻልእ እቲ ናይ ድርቀት ዓይነት ገለ ዶ? እወ፣ ድርቀት ከምታት፣ እወ። መከራ። እወ። እሞ እቲ ቀዳማይ ክፋል ዕላልና፣ እቲ ኩሉ ህይወትካ ኣምጺእና፣ ኣብቲ ገድሊ፣ ኣብ መሃጻኻ ክሳብ እዚ ናቕፋ መጺእና። እወ። ብኡ ኣቢልና ነቲ ቀዳማይ ክፋል ዕላልና ወዲእና፣ ኣብቲ ዕምቆት ስነ ጥበባዊ ህይወት ክንኣቱ ቅድሚ ናብኡ ምኻድና ሕጂ፣ 91 ወርሓ ጉንበት ናጽነት ኮይኑ። እወ። ኦልሬዲ 30 ዓመትና ንገብር ኣለና። ኣበይ ነርካ? ሽዑ ተሰምዐትካ ስምዒት እስኪ ክትጋደል ከለኻ 78 ንብል ኣለና። 15 ዓመት ሙሉእ ተጋዲልካ ካብ ሓደ ደረጃ ትመጽእ ዘለኻ። 91 ኣበይ ነርካ? እንታይ ሰሚዕካ ሽዑ? እንታይ ተራእየካ? እዞም ኩሎም ክንደይ ሰባት ዝቐበርካዮም? እንታይ መጺእካ ኣብ ቅድሜኻ? እምባ፣ እንታይ እሞ፣ ከም ብሓድሽ ዝተፈጠርካ ኮይኑ ይስምዓካ። ሓቂ ዘረባ ኣይትኣምንን ኢኻ ከማን። እቲ ናጽነት ሲ ቁሩብ ንሕና ኣጋጣሚ በዚኣ ደቀምሓረ ኢና መጺና። ምኽንያቱ ኣቐዲምና እቲ ባህሊ ክፍለ ሰራዊት ስለ ዝነበርናስ ካብቲ ኣሃዱናስ ተፈቲትና ስለ ዝጸናሕና ብኻሊእ መገዲ ኢና መጺና። ተረዲኻኒ? ዋላ ምስተን ደሓር ባህልታት ኣብ ዓራግ ኣብ ገለ ምስ ተኣከባ ኩለን ገለ ኣብዚ ዓዲ ቀይሕ ኢና ነርና። ኣነ ኣይንኸይድን ኢልና ከማን ስለ ዘይከድናስ ኣጋጣሚ ኮይኑ ከማንስ ከሲርና ኢና። ማለት ሰነድ ናይታ ጉጅለና ክህልወና ዝግብኦ ብፍላይ ከዓ ብቪድዮ ከነትርፎ ዝግባኣና ሰነድ ከማን ኣይትረፍናን። እታ ኣጋጣሚ ኣብዚ ስለ ዝነበርና ተባሂልና ኢና። ታንቶ ንሕና ግን በቃ ዋ ናበይ ንከይድ ሕጂ? ሰብ ሕጂ ንዓዲ ኣቱ እምበር እንደገና ንበረኻ ንመንሽሙ ንዮ ሳሕል ዓራግ ገለመለ ገለ። ዋእ። ገለመለ ኢልናስ ነቲ ክፍለ ሰራዊትሲ በቃ በዲህና ኢና፣ ሓቂ ዘረባ ነቶም ኣዘዝትናስ እንታይ ጌርናዮም ኢና። እሶም ከዓ ብዙሕ ጸቕጢ ክገብሩልና ኣይደለዩን። ገለ ብኹነታት ደሓን በሉ እንድሕር ኮይኑስ እንተኢልኩም ገለመለ ገለ ኢሎም። መጀመርያ ደቀምሓረ ዝረገጽና ንሕና ኢና። ውዑይ ከሎ ሬሳ ናይ ጸላኢ። ኣብኡ ንህዝቢ ምርኢት ኣቕሪብና። ሽዑ ዝነበረ ግደፎ። ስኢሎም ከሎ ከምዚ ጥሙር ኣብኡ ከሎ ከምዚ ናይ ባንክ ምሽ ኣሎ 10,000 ድዩ ገለ፣ እዚኦም ኣብቲ ስቴጅ ኮፍ ጥራሕ እዮም ዘብሎ። ብር። በቃ። ኮፍ ኣቢሎም። በቃ። ተጋዳላይ ዘለኻ ቤት ምኽንያቱ ንሕና ብትግራይ ኣቢልና ኢና ኣቲና። ንሰንዓፈ ኣቲና ማለት እዩ። ብበዓል ሽረ ኣቢልናሲ ሰንዓፈ ኣቲና። ሰንዓፈ ኦልሬዲ ቀዲማ ነፃ ወፂኣ ስለ ዝነበረት፣ ዓመት በዓል ናይ ናፅነታ ከማን ተሳቲፍና ኢና ብኡ። ህዝቢ ንምንታይ ይኹን ዳስ ሰሪሑ፣ ኩሉ መግቡን ገሊኡን ኣዋዲዱ፣ ዋእ፣ ግደፎ። ከመይ ዝበለ ውራይ። ውራይ ጸኒሑ። የሕሊፍና ኢና፣ እወ፣ ኣሕሊፍና። ድሕሪኡ ኸዓ ናብ ደቀምሓረ ገዚፍና፣ ኣብ ዓዲ ቀይሕ ኔርና። ካብ ዓዲ ቀይሕ ከዓ እቲ ኲናት ክሳይ እናገበረ ምስ መጸ ገለ መለ። እንዳቐረበ ከይድ ከሎ በቃ፣ በቃ፣ በቃ። እንዳቐረብኩም ካላስ፣ ከምኡ ኢልና መጺና ማለት እዩ። መቐዳሞት ናጽነት ኣስመራ ደኣ ትኸውን ንስኹም ክትኮኑ ትኽእሉ ኢኹም። ኖ፣ ኖ፣ ቅድሜና ዝኣተው ደኣ ህልው እባ፣ እሱ ደኣ እንታይ። ካብቶም ጉጅለታት ባህሊ ማለት እዩ። ኣቲና ኢና ብርግጽ። እቶም ጉጅለታት ባህሊ ናይ ክፍለ ሰራዊታት ዝነበራ ሲ። ኣብዚኣ ደቀምሓረስ እብለካ ኣለኹ። በቃ ንሕና ኣብ መድረኽ እዚ፣ ብጣዕሚ ሽዑ ግን ብምንታይ ኢኻ እሞ ክትገልጾ፣ ሕርብት እዩ ዝብለካ። ሓጎስ ካብ ዓቐን ንላዕሊ እዩ። እቲ ኩነታትካ ከምኡ ኢሉ ናጽነት ምዃኑ ገለ ምስቲ ዝሓለፍካዮ ገድሊ፣ ምስቲ ዝተኸፍለ መስዋእቲ፣ ምስቲ ካልእ ክሳይ ትገብር። ሕጂ እውን ክትገልጻ ኣይትኽእልን ኢኻ። ሽዑ ይገለጽካያ፣ ሕጂ እውን ልዕሊ፣ ኣነ እንደ ልዕሊ ዓቕምኻ እዩ ዝኾነካ፣ ነቲ ሽዑ ዝተሰማዓካ ነገር፣ በቃ፣ እታ ዝበልኮ እያ ሓንቲ። ከም ብሓድሽ ዝተወለድኩ ኮይኑ ኣይሰምየኒ። እወ፣ ኣይንወስኸላ። ብሓቂ ናጽነት ኮይኑስ ኣቲና ገለ ኢኻ ትብል። ማለትሲ፣ ዝኾነ ተጋዳላይ ዳርጋ ከም ትሰምዖ ዋላ ትፈልጦ ትኸውን። በቃ ናጽነት ክኸውን እዩ፣ ዓዲ ክኣቱ እየ፣ ከምዚ ክኸውን እየ፣ ገለ መለ፣ ገለ ኢሉስ መደባት ድሕንጽጽ ዋላ ክስታይ ዝገብርስ የለን ነው። እቲ ጸላኢ ትፈልጦ ኢኻ፣ ኩሉ ኩነታቱ። ጽባሕ ንግሆ ብሓደ ዕርዲ ወይ ብሓደ መጥቃዕቲ፣ በቃ፣ ንብጾተይ ከርክቦም እየ። ግን ኤርትራስ ናጻ ክትከውን ኣለዋ እዩ ዝብል እምበር፣ ኣትየ ኢሉስ ዝሓስብ ወይ ከም ጭቡጥ ገይሩ ክሳይ ዝገብር ኣነ የለን። ኣይመስለንን። ርኢናዮ፣ ርኢናዮ። 15 ዓመት ናይ ርኢናዮ፣ ህይወት ናጽነት ሒዝካስ ናብ ሃገር ተመሊስ፣ ናብ ዓድኻ ተመሊስ። ርኢናዮ፣ 16 ዓመት ገለ ኮይኑ። ተዛሚድካ ዶ ኣቲኻ ከይተዛመድካ? ኖ፣ ኖ፣ በዓልቲ ቤት ኣላትኒ እምበር። ተዛሚድካ ሜላ ኣቲኻ? ወሊድኩም ዋላ ከመይ? ኖ፣ ወሊደ ነይረ እንዴ። ኣጋጣሚስ ማንታ ቆልዑ ነይረናኒ። ድሓር ግን ምስ ካሊእ ብጸይተይ ስለ ዝቐጸልኩ፣ ኣብ ናጽነት እየ ማለት እዩ ድሓር። ኣብ ናጽነት። ብጀካ እተን ናይ ሜዳ ኣብቲ ኣብ ግዜ ናደው ዝተወልዳ ነይረን። ብጀከአን ማለት እዩ። እኹላት ቆልዑስ ጌርካ ኢኻ ኣቲኻ? እወ፣ እሰን ክንደይ ማለት እዩ? ደቂ 2 ዓመት ድየን? ገለ ኣትየን። ናደው ተኾይኑ ሲ ደቂ እወ፣ 2 ዓመት፣ 3 ዓመት፣ እወ። እወ፣ ከምኡ ኣትየን እሰን። ኣቦኻን ኣዴኻን ኣሎ፣ ኣለዉ፣ ኣለዉ፣ ኣለዉ። ኣለዉ። ኣቦይ ሕጂ ቁሩብ እቲ ዕድመ ሞር ደፊኡ ኣሎ፣ እቲ እርጋን ክሳይ ገይርዎ እምበር፣ ብጣዕሚ ድልዱል እዩ ነይሩ። ኩሉ ግዜ ኣብ ስራሕ፣ ኣብ ሃልኪ፣ ኣብ ገለ ስለ ዝኾነ፣ እሱ ግዲ ይጠቕሞ ነይሩ ኮይኑሲ ድልዳለ ነይርዎ እዩ። ብህይወት ኣለዉ እስካዕ? ኣሎ፣ ኣሎ። እሞ ኣምላኽ መስገን ኣሎ። ንተኽሊት ገብረኪዳን ናብ ሜዳ ሰዲዶሞ። ተኽሊት ገብረኪዳን ከኣ ኮንጀ ትበሃል ነገር ለጢፉሎም ተመሊሱ። ብዛዕባ እታ ኮንጀ ደይና ኣለ። ኮንጀ በይና መጽያ? ኩኘ ቅድሚ ሕጂ እውን ተዛሪበላ ነይረ። እንታይ መስለካ እዛ ኩኘ ትብል ሳጓ ኣነ ኢለካ ምሽ ን58 በጦሎን 3 ሓይሊ 32 ተወዚዕና ክንመፅእ ከለና ዝክራ ድሕሪ ፍርቂ መዓልቲ እዩ ከባቢ ናይ ሰዓት 5 ድዩ ናብ 6 ገፁ ኢና ናብታ ድፋዕ ንኣቱ ዘለና። ከምዚኣ ኢልና ተሰሪዕና እቶም ተዓለምቲ ናብኣ ዝተመደብና ማለት እዩ ናብታ ኣሃዱ። ሕጂ ርእይ ምስ ኣበሉ እቶም ሓይልታት እኮ እዮም እቶም ኣባላት ናይቲ ሓይሊ እታ ዝኣትዋ ዘለዉ ወይ ኩኘ ወሊዱ ኸይዱ ኢሎም። ተረዲኻኒ? ኣነ ይፈልጥኒ ሕጂ መን እዩ ኩኘ እንደ ይፈልጥኒ ግን ንሶም ከምኣ ኢሎም። ደሓር ኣብቲ ኣሃዱ ምስ ኣተና ገለ ከም ዝፈለጥክዎ ግን ኩኘ ዝሳጉኡ ተጋዳላይ ኣብ ውሽጢ እታ ኣሃዱ ነይሩ መድፋዓጂ ብሬን። ድልዱል እዩ፣ ውዑይ እዩ፣ ተፃዋታይ እዩ፣ ገለመለ ዝክርዎ እዮም። ሕጂ ኸ እታ እሱ ሕጂ ኣብ ዒላ በርዕድ ተሰዊኡ። ኣነ ኣይረከብክዎን። ተረዲኻኒ? ኣብ ምዝላቕ እዩ ተሰዊኡ። እወ፣ ሕጂ ኣብኣ ስለ ተሰውአ እዚ ኣባል ናይቲ ኣሃዱ እዩ። በዚኣ ወፅያ ናይ ስዉእ ሓድጊ ስለ ዝኾነት ኣነ ኸዓ ብክብሪ እየ ክሳይ ገይረያ። እምበር ሳጓሲ ብዙሕ ተጋዳላይ ገለ ሳጓ ተውፅኣሉ እሞ ይቃወም፣ ገሊኡ ብተቃውሞ ድዩ ገለ ዋላ ምልጋብ ኣብያ ትተርፈሉ፣ ገሊኡ ኸዓ መሊሳ ትደምቕ እያ። ተረዲኻኒ? ኣነ ዋላ ሓንቲ ዝኾነ ተቃውሞ ኹን ዋላ ገለ ደስማዕኮ የለን። ኩላታ ክስታይ ምስ ፈለጥክዋ እውን ተዋፃፃ። ነዚ ዘርከብካሉ ኩኘ ብቕርፂ ዲኻ ንዑ መሲልካ ብዋዛን ብጭርቃን እንዲ ብቁመት ድዩ ብገለ ብምንታይ እዮም ኣማሲሎም? በቲ ኣካላዊ ቅርፅን እቲ ሕብርን ገለን ከይከውን ኣይ ቲንክ ሶ ኣነ እቲ ተፃዋታይ ምዃኑ እውን እሱ እውን ፍሉጥ እዩ ነይሩ። እወ ፍሉጥ እዩ ነይሩ ማለት ሲ ዝክርዎ እዮም። እሞ ናይ ልዕሊ 40 ዓመት ስነ ጥበባዊ ጉዕዞ ህይወት ኣለካ። ስነ ጥበበኛታት ከዓ ተጫረቕቲ ኢና። ገድሊ ካብ ዓብዩ ኣብ ገድሊ ከይዱ ሳጓ ዘይጥመቕ ሰብ ዳርጋ ኣዝዩ ውሱን እዩ። እንተ ሓመቐ እንተሓመቐስ ወዲ ገለ ተባሂሉ እውን ኣሎ ብዙሕ ዓይነት ሳጓታት ተጋደልቲ ደኣ እሞ። ኩኘ ከይፈረሰት ስጋዕ ሕጂ ሒዝካያ መፂኻ። ኣብ መንጎ ነዚኣ ዝፈታትን ሳጓታት ኣይመፀን ወይ ንሳጓ ሕጂ ከምዚ ኣብ ድራማታት ብዙሕ ገለ ንዑ ዝመስል ገለ ከልግብሉ ኖ ኖ ይብሉ እዮም። ግን እንታይ ይመስለካ ናይ ሰውራ ንኣብነት ፅቡቕ ነገሩ ሓደ ሰብ ሳጓ ምስ ኣውፃእካሉ ብሓንሳእ ኢኻ ትነብር። ኣብ ሓደ ኣሃዱ ኢኻ ዘለኻ፣ ኣብ ሓደ ጋንታ ኢኻ ዘለኻ፣ መዋዕልቲ፣ መተሓድርቲ፣ መተዓልልቲ ኢኻ። ስለዚ ኩሉ ግዜስ ኣሎ ምሳኻ፣ ኣለኻ ምስኡ። ኣብዚ ግን በዚ ናይ ካራክተርስ ገለገለ ዝለግብ ኣሎ እንድዩ። ዋ ንጉሰ ኢሎም ዝፅውዑ ኣለዉ፣ ኣባ ነብሮ ዝብሉ ነይሮም። ግን እቶም ካራክተርስ ከዓ ብዙሓት እንድዮም። እንታይ ሰሚዐ መሲልካ? ሕጂ ንኣብነት ኣብዛ ኢሳያስ ፀጋይ ዘፍረያ ንእሽተይ ሓወይ ክንዲ ሓሙተይ ዝረኣናያ ፅቡቕ ወዲ ቀሪን ኮይኑ ተዋስአ ኣብኣ ወዲ ቀሪን ኣብ ቀሪን ዝበሃል ኣብ ዓሌቶም እውን ቀሪን ዝበሃል የለን። የለን። ኣልግብ ምስ ኣበለሉ ኣብኣ ኢሳያስ ፀጋይ ስዉእ ኢሳያስ ፀጋይ ወዲ ቀሪን ስጋዕ ሕጂ ዋላ ወዲ ቀሪን ኣብ ደርፊ እውን ወዲ ቀሪን ወዲ ቀሪን እንዳበለ በታ ናይ ድራማ እዩ። ኣብ ናይ ብርጌድ ባህሊ ከለኻ ኲናትን ፍቕርን ትብል ፅቡቕ ድራማ ሰሪሕኩም ነርኩም። ወዲ ስቆ ኮንካ ዶ ተዋሲእካ ኣብኣ? ዋ ዳርጋ ማዕረ እቶም ሜይን ካራክተርስ ነይሩ ትሮል ናተይ። ትሮል ከምኡ ይኮነን። ትሮል ሲ ግን ነቲ ካራክተር ሲ ፈትይዎ እቲ ተጋዳላይ ሲ። በቃ። እሞ ተኾይና ዘይሰዓበት ወዲ ስቆ ተኾንካ ዘይተባልካ ሽዑ እኮ ገሪምና። ወዲ ስቆ ደይርከብዋ ሲ ኖ ኖ ከተሕምቕ ኣይከኣለትን። ኩኘ እኮ ቅድሚኣ ኣላ። ኣለዎ እሞ ኣብቲ ኣሃዱ ታሪክ ናይ ኩኘ ከይትቡ ከይትብል ምናልባት ኣብ ተኽሊጥ ናይ ህዝባዊ ግንባር ከም ዝፈልጦስ ነዊሕ ተኽሊጣት እንዳመፀ እንዳመፀ ክኸውን ይኽእል። ኣብ ህዝቢ እውን ተቕርቡ ስለ ዝነበርኩም ብዙሓት ሰባት ሕጂ ምስ ድራማ ተኣሰረ ከምቲ ናይ ወዲ ቀሪን ዝበልናዮ ወዲ ስብቆ። ፅቡቅ ኣለኻ። ኣብ ፍቕርን መስዋእትን ከም ወዲ ስብቆ፣ ወዲ ስብቆ ዝበሃል ባይዘወይ ነይሩና እዩ ኣብቲ በጦሎኒ ናህና። ከምኡ ሳጓ ዝወፆ ሰብሲ ነይሩ ወዲ ስብቆ ተባሂሉ ይፅዋዕ። ተረዲኻኒ? ኣብታ ድራማ እውን ብኣ ምኽንያት ኢና ከማን ወዲ ስብቆ ኢልና ከም ካራክተር ክሳይ ጌርና። ካብቲ ናይቲ ኣሃዱና ዛጓ ተበጊስና ኢና። ተረዲኻኒ? ምናልባሽ ግን እንታይ ነይራ ሓንቲ መስለካ? መሬት ዓደቦ ትብል ድራማ ነይራ። ሕጂ ኣብኡ እቲ ካራክተር ናተይ ግርማይ እዩ ዝበሃል። ግርማይ ሕጂ ኣብቲ እዋን ሃገራዊ ፃውዒት ከምትን ከምትን እናበለ ምሻለካ ክሳይ ግዜኡ ዘሕለፈ እሞ ዘይተሰለፈ እዩ። ሕጂ ኣንስቲ ከይተረፈ ኣብ ንግደት እየን ዘዋርድኦ። ምሻለካ ዋዛ ገይረንሲ ይጎጥዮ። ፐርከ ኩሉ ሰብኣይ፣ ኩሉ መንእሰይሲ ከይዱ፣ ብጀካ ግርማይ መን ዶ ተሪፉ እዩ ብዛ ዓድና ገለን ከምዚ ደርፊ እናገበረ። እወ፣ ከምዚ ግጥሚ ዓይነት እዩ ከዓ እቲ ናይቲ ድራማ ክሳይ ነይሩ። ሓርበኛ ስዉእ ጸሃየ ተኪኤ ዝደረሳ እያ። እዛ ዝብለካ ዘለኹ መሬት ዓደቦ። ግርማይ ኣብ ክፍሊ ከይትርስዖ፣ ጸሃየኻ ከይትርስዖ፣ ብዙሕ ክነዕለሉ ኢናስ ብዛዕባ ብዙሕ ምሳኻ ዝተኣሰር ነገር ስለ ዘሎ፣ እወ። ደሓር ከይንጉሰ ሕጂ እዛ መሬት ዓደቦ ግርማይ ዝብል ካራክተር ስኑፍ እዩ በቃ ግርማይ። ግን ኣብ ፈቐዶ ውራያት፣ ኣብ ፈቐዶ ጸበል፣ ኣብ ገለመለ ይኸይድ፣ ኣብኡ ይረኽቦ፣ ኣብኡ ይማስዮ፣ ገለ እስኻ ደኣ ሰብኣይ ዲኻ፣ እንታይ ሽለት ገለ፣ ከምኡታት ዓይነት ምሽ ኣለካ። እዛ ግርማይ ንተዓለምቲ ብፍላይ ኣብ ሓስታ ዝበሃል ቦታ ምስ ረኣናያ፣ እቶም ኣመሓደርቲ ናይ ታዕሊም ዝነበሩ ብጣዕሚ እዮም ክሳይ ገይሮም። ጽቡቕ እዮም ተቐቢሎማ፣ ገለ ጽቡቕ እያ ሰሪሓትሎም። እቶም ተዓለምቲ እንታይ ክብሉ ጀሚሮም? ቁሩብ ግብዝ ንዝበለ ኣብ ታዕሊም፣ ከም ገለ ፊያካ ገለ ትርፍ ዝብል፣ ኣብ ማእቶት ገለ ፊያካ ዝገብር ገለ ግርማይ ኢሎም ኣምፅሉ። ግርማይ ስለ ዝብልዎ ሕጂ ካብኣ ክሃድም ገለ ኢሎም ሲ የዕሊሎምና። ሕጂ እዚኣ እውን ንሴሶስ ኣይበለትን ማለት እዩ። ንኩኝ፣ ሕጂ ኩኝ ክልተ ነገር እዩ። ሕጂ ኩኝ ዝሕፅር ዝበለ መፈለፂ እንድዩ። ንሓደ ከመይ ናይ እምኒ፣ ናይ እምኒ ንኸውሒ ናይ እምኒ። ዋላ ንገረብ እውን ኣብ መንጎ ተእቲኻላ ብትን ይወስዳ እዋ። ተብላ። ሕጂ ኩኝ እዚ ብክልተ ነገር እዋ፣ እቲ ድልዳለ፣ እቲ ሕፅሪት ገለ፣ እ? እቲ ድልዳለ እውን ኣሎ። ሕጂ ኣነ እንታይ ይመስለኒ ነይሩ ቀደም? ምናልባሽ ምተቃወምኳ ነይረ እኮ ኸውን ናይ ስውእ ተዘይኮይና። ኣነ እንታይ ይመስለኒ ነይሩ? ተዘይትኸውን። ኩኝ እዚ እዞም ሓፀርቲ ምስ ኣለዉ ንከምዚ ከማና ፅላል ቆባሮ ንበሃል ነዋሕቲ ብታሕቲ ኣትዮም እዞም ሓፀርቲ ዝገብሩና ነበሩ ሓፍ ኣቢሉ ፈጠጥ ኢለ ብለካ ሕጂ ኩኛ ዓይነት እዮም እዚኦም ዝኾኑ ዘለዉ። ኩኛስ ከምኡ ዶ ኸውን? እዚ ክንደይ ሰብ ኣዋሪዱ ኣሎ ማለት እዩ። ካብ ታሕቲ ኣትዩ ሓፍ እንዳበሎም። ና፣ ና፣ እታ ማፃ፣ እዛ ዝበልኩኻ። እዛ ዝበልኩኻ። መጀመርያ ክኣቱ ከለኹ ናብቲ ሓይሊ እንዳበልኩኻ። እዎ፣ እሞ፣ ኖ፣ ኖ፣ ከምኡ መስለኒ ነይሩ እሞ፣ ዋላ ሜዳ ቅድሚ ኸድካ ኣብ ካስማ ገለ ከመይ፣ ታሕቲ ኣቲኻ ጣዕ ነይራ፣ እታ ድያ ዋላ ደሓን? እንታይ ከም ዳዕዋ ገለ ናይ መሳቱ ገለስ፣ እወ፣ ናይ መሳቱ ዳዕዋ። ታሕቲ ኣቲኻ ሓፍ ክተብል ገለ። ኖ፣ ኖ፣ ብዙሕ ሰብ ሃሳይ ኣይኮንኩን፣ ምሽ ኣለካ? ተጓናጽስ ኣይነበርካ። ባ፣ ካብ ኣሕዋተይ ነበልባል መሊኦም እዮም። ሰብ ክትንክፈኒ ኣይፈቱን እዮም። ኣሲ እዚ ቀጥታ ከጥቅዓኒ ገለ መለ ገለ። ስቕ ኢልካ ክሳይ ግን ኣብ ዝኾነ ክሳይ ኣይኮንኩን። ክቡራት ተዓዘብትና፣ ከምዚ ትከታተሉና ዘለኹም ምስ ሓደ ናይ ልዕሊ 40 ዓመታት ተመክሮ ገድልን ስነ ጥበብን ዘለዎ ወናም ስነ ጥበበኛ ኢና ዕላልና ንቕጽል ዘለና። ወናም ስነ ጥበበኛ ተኽሊት ገብረኪዳን ኩኘ። ንስኻትኩም ብወገንኩም ሳብስክራይብ ከምኡውን ሼር ምግባር ኣይትሕመቑ። ዕላልና ቀጻሊ። ሕጂ ናብቲ ዋና ቁም ነገርና ስነ ጥበብ ኣቢልና ክንመጽእ ኩኘ። ከምዚ ቀዲምካ እውን ዝጠቓቐስካዮ ኩሉ ስነ ጥበባዊ ህይወትካ ኣብ ገድሊ ከም ዝጀመረ ኢኻ ገሊጽካና። ከምኡ እንዳበለ፣ ኣብ ገድሊ ኣብቲ ስነ ጥበብ ክትኣቱ ከለኻ በየናይ መንገዲ ኢኻ ኣቲኻ? እንታይ ነይሩ እቲ መጀመርያ? ተዋጋኢ ሓይልታት ኮንካ ኢኻ ተመዲብካ እውን ኣብቲ ባህሊ ጌርካ። ከመይ ትበጋገሳ ናይ ባህሊ? ከመይ ኢልካ ኢኻ ኣቲኻ ናብቲ ባህሊ? እንታይ ዓይነት ባህላዊ ንጥፈታት ከ ጸኒሕካ ቅድሚኻ? ኦኬ። ኣብ ገድሊ፣ ኣብቲ ሓይልታት እንድሕር ርኢኻዮ፣ ንዓይ ዋላ ሓንቲ ዝጸንሓኒ ነገር ኣይነበረን። ኣብቲ ሰራዊት ማለት እዩ። ጥራሕ ምሽ ኣለካ፣ ስቕ ኢልካ መስርዕ ንኣብነት፣ መራሕ መስርዕና ነይሩ፣ መዝሙር ገለ ስቕ ኢልካ ኣብቲ ጁባ፣ ኣብቲ ናይ ድፋዕ፣ ኣብዚ በዓል ናቕፋ ከለና፣ እዚ ደርፊ ብማእከላይ ባህሊ፣ ባህሊ ውድብ በዓል ፍሒራ ዝደረፍዎ ደርፍታት፣ እዘን ካምቦድያ ዝበሃላ ምስ መጻ ብፍላይ፣ ስልማት ወርቂ ዞቦና ገለ ዝብል ደርፍታት ናይ በዓል ፍሒራ ገለ ንዑ ሒዘን መጺኤን ኣብኡ ደግማልና ኣብቲ ድፋዕ። ትሰምዐን በቃ ተገዲስካ ትሰምዐን፣ ፍሉይ ነገር እዩ ንዓኻ ማለትሲ። ሰን ከኣ ብወኒ እየን ክሳይ ዝገብርኦ። እዚታት ተዘይኮይኑ ካብኡ ዝሓልፍ ስቕ ኢልካ ከኣ እታ ክራር ኩሉ ግዜ ምስ ሓይልታት ዘላ እታ ከበሮ ከዓ እታ ጀሪካን ገለ ኢኻ ትጥቀም። እዚ ጓይላ ምሽ ኣሎ፣ ናይ ኣሃዱ፣ ናይ መስርዕ፣ ናይ ጋንታ ገለ ቁሩብ ተዛማዲ ዕርፍቲ ክትረክብ ኮላ ሽም ትብሎ ገለ። ከምኡ እንተዘይኮይኑስ ኪንኡ ዝሓልፍስ ኣይነበረን። ሓይልና ስዋ ገለ እንተጌራ ንኣብነት ንምዝንጋዕ ገለ ኢላ ኣብኡ እቶም ቁሩብ ክራር ገልጠምጠም ዝብሉ ቁሩብ ክራር ሒዞም ደርፊ ዝፍትኑ ዝበሃሉ እሶም የፃውቱኻ። ከምኡ ዓይነት እዩ ነይሩ። ትቐድም። እወ፣ እወ። ቁሩብ ኣብቲ እዋን ደሓሹ ነይሮም ትብሎም ኣብ 79 ብፍላይ ባህሊ መስሪቱ ነይሩ ህዝባዊ ግንባር። ሕጂ ንኣብነት በጠሎና ሲ ናይ በጠሎኒ ዝመዘዘቶም ሰባት ምስቶም ናይ ካልኦት በጠሎንታት ዘለዋ ናህና ናይ ብርጌድና ተሓዊሶም ሲ እታ ባህልስ ኣቑሞማ ነይሮም። እቲ ባህሊ ምቋም ማለት ግን ዋላ ሓንቲ ብጀካ እቲ ናቶም እሶም ዝገብርዎ ግጥሚ ድዩ ዜማ ድዩ ገለ ዘይኮይኑ ዝኾነ መሳርሒ ኣይነበሮምን። ክራር ከምቲ ትፈልጦ ጣውላ ሰኒዕኻ ድሓር እናማዕበለ ምስ መፀ እዩ ኣብ ራህባን ገለን ተሰሪሑ ውሳ ክገብር ጀሚሩ። ክራር እቲ ባዕልኻ ኣብኡ ትሰርሖ ገለ፣ ከበሮ ባዕልኻ ብኢድካ ኢኻ ትሰርሖ። ቆርበት ንክትረክብ እውን ሽግር እዩ። ዋላ እታ ዓንኬል እታ ንከበሮ ተቑማ ንገዛእ ርእሱ፣ እወ፣ እታ ገረወይና እውን ብቐሊሉ ትርከብ ኣይኮነትን። ብዙሕ ክስታይ ጌርካ እዩ። ብኢዶም ባዕሎም ሰሪሖም፣ ዋላ ጃዝ ከማን ንገዛእ ርእሱ ጃዝ ነዚ ናይ ፊስቶ ቆራፅ ገለ መለ ገለ ቆርበት ብዕራይ ክስታይ ጌርካ ሸፊንካ ባዕልኻ ክትገብሮ፣ እቲ ቆርበት ንባዕሉ ክንደይ ዝገበረ ድንቐፀ ከውሒ ዝኾነ እዩ። ኣብ ሩባ ኣሊኽካ ኢኻ ትቕኒ ገለ። ብኸምኡ እዮም ብፃዕሪ እዮም መፂኦም። ስኢልካ ኣይኮነን ነይሩ፣ ሓቂ ዘረባ ሓይሽ ባህሊ ክኸውን። ሕጂ ኣነ ኣብቲ ናይ ናተይ ኣመፃፅኣ ክንከይድ እንተኮይንና፣ ድሕሪ መጥቃዕቲ ናይ ግንባር ናቕፋ ፀላኢ ኣብቲ ቀዳማይ ፀረ መጥቃዕቲ እኳ ከድና ተበጊስና እንደገና ተመሊስና ኢና ንቦታና። ኣብቲ ናይ ካልኣይ ግን ስጋብ በዓል ሞጋዕ ዝበሃል ፀላኢ ከዓ ኣብ ኣፍዓበት ክስታይ ምስ ገበረ ሽዑ እዩ ኣብዚ ሞጋዕ ዝበሃል ከባቢ ነይርና። ሕጂ ኣጋጣሚ ናይ ባሕቲ ጉንበት ሲ ገለ ዘይንገብር ተባሂሉ። ኣበይ እዚ ሕጂ ኣብ ውሽጢ ሓይልና እዩ። ገለ ዘይንገብር ተባሂሉ ነይሮም ገዳይም ተጋደልቲ ከም በዓል ያዕቆብ ወዲ ቢሴት ገለ ንብሎ፣ ናይ ብሓቂ ፅቡቕ ናይ ስነ ፅሑፍ ዝምባለ እውን ዝነበሮ ባዕሉ እሱ ዘለዎ እዩ። ሕጂ በዓል ኣነ ኸዓ ኣብኡ የእትዮምና ማለት እዩ። ሓደ በቲ ንኣሽቱ እዮም፣ በቲ ከዓ ክገብርዎ ክእሉ እዮም። እንታይ ገለ ኢሎም ምስቲ ስኢልካ ክስታይ ክትጫራ ውዕውዕ ክትብል ዝርኢኻ እምበር ሃይናይ ተመክሮን ብስለትን ኣልዩ ኮይኑ ናይ ሓይሊ ከዓ ውሽጢ እቲ ሓይልኻ ስለ ዝኾነ ንስኻ እውን ንክትሰርሖ ኣይትግበዝን ኢኻ። በርከ ህይወትካ እንታይ ኢልካ ነርካ ናይ ኢሚቴት ምግባር ወይ እወ፣ ትቕድም ዶ? እወ፣ ከምኡ ዳ፣ እወ፣ እቲ ብንእሽተይ ከለኹ ዶ? ጸኒሕካ ስለ ዘሎ። እወ። ሕጂ ግን ኣብ ህዝባዊ ግንባር ግን በቃ ንስኻ ክስቶ፣ ከምዚኣ ግበር፣ ንስኻ ናብዚኣ ኸይድ ገለ እንድሕር ተባሂልካ ምትግባር ጥራይ፣ ካሊእ ዋላ ሓንቲ የለን። ናትካ ብቕዓት ኣሎ ድዩ ብኡ፣ ትኽእሎ ዲኻ፣ ኣይትኽእሎን ዲኻ፣ ትገብሮ ዲኻ? ብግብሪ ጥራሕ ኢኻ ሳይ ትገብር ነው። ስለዚ ከምኣ ስለ ዝኾነ፣ እዚ ኣብ ሓይልና ዝነበረ ግን፣ እዚ ሓይልና በቃ ሰባት ትውፅእ ኣቢላስ ንጅምር ማለት እዩ። ናይ ሓይሊ። ናይ ሓይሊ። ናይ ሓይሊ ሕጂ ክብለካ ኣለኹ፣ ከም ጉጅለ ባህሊ ክትቀውም ደይኮነስ፣ ብምኽንያት 1 ጉንበትሲ ገለ ነገር ግበሩ እዩ ተባሂሉ። መዓልቲ ሰራሕተኛ። መዓልቲ ሸቃሎ፣ እዋ። ሜይደይ። እምባ። መዓስ እዚ? ኣብ 80ን፣ በቃ 80ታት። ኣብ ሞጋዕ ዝነበርናሉ 80፣ 81። ሕጂ፣ ዋ። በዓል እዚ ወዲ ቢሴት ዝብለካ ንፉዓት እዮም። ግጥምታት ገብር እዩ። ሓያል እዩ ከማን ግጥምታቱ። ነዛ ናይ ሜይደይ ከዓ ክንገብር ኣለና ተባሂሉ ድራማ ክንገብር።